ሰላም ኩራት ተኸታተልቲ ከመይ ቀኒኹም እምበር ክስሎም መዓልቲ ከዓ ሒዘልኩም መፅእ ዘለኹ ማለት እዩ። ካብሳ ሩዝ ሓቢርና ክንሰርሕ ኢና ማለት እዩ። ሩዝ ብደንቢ ጌርና ካብሳ ክንሰርሕ ከለና ብዙሕ ዓይነት ካብሳ እዩ ዘሎ እና ከምዚ ትሪእዎም ዘለኹም ሎማዓንቲ ሓንቲ ዓይነት ካብሳ ሒዘልኩም መፅእ ኣለኹ ማለት እዩ። ሽጉርቲ ከምቲ ጌርና ቀሊና ክሳብ ዝሓረር ሽጉርቲ ንፅበዮ ማለት እዩ። ሽጉርቲ እስካብ ዝሓረር ተፀቢና ኣብዚ ደሞ ስፔሻል ዝኾነ ካብ ኩሉ ዘለና ቀመማት ንእትየሉ ማለት እዩ። ምስቲ ሽጉርቲ ከዓ ነቕለውልዎ የስማዕማዕ ብድሕር ሽጉርቲ ምስ እተናሉ ከዓ ደርሆ ክነእትያ ኢና እቲ ቀመምና ሽጉርቲ ምስ ኣስማዕማዕናዮ ማለት እዩ። እታ ደርሆ ብቲ ዘይትና ምስቲ ሽጉርቲ ክንቃልያ ከለና ቀልጢፋ ክትበስለልና እውን ትሕግዘና። ነዛ ዓዲ ደርሆ እውን ኣይድንጉን ነገር ግን ከምዚ ጌርና ቀልጢፋ እውን ክትበስለልና ንገብር ማለት እዩ። ደርሆና ሽጉርቲ ብደንብ ጌርና ኣስማዕሚዕና ንቐልቦን ማለት እዩ። ከምዚ ትሪእኒ ኣነ ደርሆ እትየ ኣለኹ ተደርሆ እትየ ከዓ ምስቲ ሽጉርቲ ኣስማዕሚዐ ኣለኹ። ካብኡ ብደንብ ጌርና ተስማዕሚዑ ምስ ተቐለየ ካብኡ ማዕጅን ጠማጥ ንገብረሉ ማለት እዩ። ናይ ኮሞደረ ሳልሳ ክንገብረሉ ተደሊኹም እውን ክትገብሩ እውን ትኽእሉ ኢኹም። ኣነ ግን ኣብዚ ሳልሳ እውን ተጠቒመ ኣለኹ ማለት እዩ። እቲ ሳልሳ ብደንብ ጌራ ከስማዕምዖ እየ ምስቲ ፖታሽሙ ካብኡ ኮሞደረ ከቲፈ እየ ዝፀንሐ ኮሞደረ እውን ገይረሉ ኣለኹ። ኮሞደረ ገይረ እውን ከስማዕምዖ እየ ካብኡ ከዓ ገርፋ ሌሞን ቅርንፉድ ሄል ቀመማት ናይ ሩዝ ኣለልታለ ቀመማት ትገብሩሉ ብዘለኩም ማለት ብዘለካ እዩ ዝስራሕ ዘይብልካ እንድሕር ዘይብልካ ኮይኑ ይብልኻን ብዘለኩም ነገር ግን ትሰርሕዎ እዚኻ ፍልፍል ሮሚ ቃርያ ደቀቕቲ ዘን መራርቲ ዘለዋ ገይረ ኣለኹ ሓደ 5 ገይረ ኣለኹ። ንስኹም እውን ከም ድሌትኩም እንተደለኹም እውን ትገድፍዎ ትኽእሉ ኢኹም። እቲ ደርሆ ከምዚ ጌርና ምስ ኣስማዕማዕናዮ ማይ ገይረሉ ኣለኹ። መጀመርያ ደርሆ ብደንብ ኮይና ክትበስለለ እያ ምስ በሰለት ብድሕሪኡ ዘሎ ኩነታት ከዓ ሩዝ ተእትይዎ ማለት እዩ። ሩዝ ኣእትዩ ኣለኹ ኣነ ኣብዚ ከምዚ ትሪእዎ ሩዝ ሓፂቦ የፀኒሐ ብውዒ ማይ ከዓኒ ኣሊኸዮ የፀኒሐ ከምዚ ጌራ ሩዝ ምስ ደርሆኡና ምስ ኩሉ ነገራት የስማዕምዖ ማለት እዩ። ኣብዚ ምስ ስማዕማዕኹ ሩዝ ክኸድኖ እየ ከዲነዮ ፀኒሐ ካፊተዮ ኣለኹ ንዙ ይመስል ካብሳየ ማለት እዩ። ናይ ሎሚ ምሸት ስሑር ናይ ዳዓሞታተይ ኣቀራርባ ከዓኒ ከምዚ ጌረ የቕርቦ ማለት እዩ። ከምዚ ጌረ ብላዕሊ ድንሽ ኣብ ዘይተግልየ ድንሽ ገይረሉ እኒአኹ ኣሕዋተይ ማዓረይ ብዘለኩም ግዜ ተኸታተልተይ ተተባብዑኒ ብጣዕሚ እየ ለመስግን። ካብኡ ደስ ዝበለኩም ሰባት ሰብስክራይብ ሼር ላይክ ኣይትግደፉ ምትብባዕኹም ከዓ ኣይፈለየኒ እና እናሎማዓንቲ ትሕዝተይ ነዚኣ ትመስል ነይራ ብጣዕሚ ደስ ዝብል ፀኒሐ ኣለኹ ምስኻት ማለት እዩ። ካብ ልቢ እየ ለመስግን ብዘለኹም ሰላምን ፍቕርን ይኹነልኩም ቻው።